ሸኽ መሓመድ ቢን ዛይድ እንታይ ኮይኑ? ሓሚሙ ድዩ ዓሪፉ ወይ እውን ተቐይሩ? ካልኦት ክልተ ኣዕነውቲ ነፈርቲ ኣብ ምብራቓዊ ማእከላይ ባሕሪ ኣብ ጥቓ መደበር ኣሜሪካ ሱዳ በይ፣ ሓንቲ ተወሳኺ ድማ ኣብ ቀይሕ ባሕሪ ተራእየን ኣለዋ። ሰለስተ ኣባላት ባይቶ ኣሜሪካ ኣብ ልዕሊ ኢማራት እገዳ ኣጽዋር ንምትግባር። ናይ መጀመርያ ሓበሬታ፣ ኣሜሪካ መራኽብ ውግእ ነፈርቲ ናብ ኢራን ኣጸጊዓ ዝብል ሓበሬታ እዩ። ኢራን ብሰንኪ እተካይዶ መደብ ኒውክሌርን ኣብ ቀረባ እዋን ኣብ ልዕሊ ሰልፈኛታት ብዝወሰደቶ ስጉምትን ኣብ ልዕሊኣ ጸቕጢ ክትገብር ዝጸንሐት ኣሜሪካ ኣብዚ እዋን እዚ ገዘፍቲ መራኽብ ውግእ ኣብ ዙርያኣ ተንሳፍፍ ኣላ። ጉጅለ ምጽራይ ሓበሬታ ቢቢሲ ዝኾነ ቢቢሲ ቫሪፋይ ኣብ ማእከላይ ምብራቕ ብፍላይ ድማ ኣብ ጥቓ ኢራን ዝሕይላ ዘለዋ ወተሃደራዊ ሓይሊ ኣሜሪካ ብቐረባ ክከታተሎ ጸኒሑ ኣሎ። ሰበ ስልጣን ኣሜሪካን ኢራንን ካልኣይ ዙርያ ዝርርብ ንምክያድ ሎሚ ሰሉስ ኣብ ስዊዘርላንድ ክራኸቡ ምዃኖም እዩ ዝግለጽ። ኢራን እቲ ኣኼባ ኣብ ኒውክለሳዊ ፕሮግራም ኣሜሪካ ዘቕረበቶ ቁጠባዊ እገዳ ንምልዓል ዘተኮረ ምዃኑ ገሊጻ። ዋሽንግተን ኣቐዲማ ኣብ ካልኦት ጉዳያት እውን ክትዘራረብ ከም እትደሊ ኣመልኪታ ነይራ እያ። ኣሜሪካ ሰለስተ ኣዕነውቲ መጥቃዕቲ ሚሳይል ዝመርሓ F-35 ዝዓይነተን ነፈርቲ ውግእ ሓዊሱ 90 ነፈርቲ ከምኡውን 5680 ሰራሕተኛታት ዝጸዓነት መርከብ ኣብርሃም ሊንከን ኣብ መወዳእታ ጥሪ ናብ ዞባ ወሽመጥ ከም ዝወፈረት እኳ እንተገለጸት ክሳብ ሕጂ ግን ኣብ ምስሊ ሳተላይት ኣይተራእየትን። እታ መርከብ ኣብ ኢራን ኣስታት 700 ኪሎ ሜተር ርሒቓ ኣብ ገማግም ባሕሪ ኦማን ተራእያ ነይራ። ኣሜሪካ እታ ካልኣይቲ ዝዓበየት ነፋሪት እትስከም መርከብ ኲናት ዓለምና ዝኾነት ዩኤስኤስ ግራልድ ኣር ፎርድ ናብ ማእከላይ ምብራቕ ከም ዝሰደደት ኣብ ውሽጢ ዝቕጽሉ ሰለስተ ሰሙናት ድማ ናብቲ ዞባ ክትበጽሕ ከም እትኽእል ይግለጽ። ምምጻእ ኣብርሃም ሊንከን ነቲ ኣብ ዝሓለፈ ሒደት ሰሙናት ኣብ ማእከላይ ምብራቕ ዝረአ ዘሎ ምጽጋን ወተሃደራዊ ሓይሊ ኣሜሪካ ዝውስኽ ኮይኑ፣ ቢቢሲ ቫሪፋይ ኣብቲ ዞባ ወሰኽ ኣዕነውቲ መራኽብ ውግእ ነፈርቲ ውግእን ኣሜሪካ ምህላወን ኣረጋጊጹ። ቢቢሲ ቫሪፋይ ከም ዘረጋገጾ ኣብዚ ሕጂ እዋን ኣብ ማእከላይ ምብራቕ 12 መራኽብ ኣሜሪካ ብሳተላይት ተኸታቲሉ። ኣብርሃም ሊንከን ዝተባህለት መርከብ ምስ ሰለስተ ኣርሊ በርክ ዝዓይነተን ኣዕነውቲ መራኽብ ብምዃን ጉጅለ መጥቃዕቲ ትፈጥር። እተን ክልተ ናይ ነዊሕ ርሕቀት መጥቃዕቲ ሚሳይላትን ክፍጽማ ዝኽእላ ኣዕነውቲ መራኽባት ሓዊሱ ኣብ ጥቓ ገማግም ባሕሪ ንውግእ ዝውዕላ ሰለስተ ፍሉያት መራኽብ ኣብዚ እዋንዚ ኣብ ወሽመጥ ዓረብ ኣብ መደበር ሓይልታት ባሕሪ ባህሬን ተቐሚጠን ኣለዋ። ካልኦት ክልተ ኣዕነውቲ ነፈርቲ ኣብ ምብራቓዊ ማእከላይ ባሕሪ ኣብ ጥቓ መደበር ኣሜሪካ ሱዳ በይ፣ ሓንቲ ተወሳኺ ድማ ኣብ ቀይሕ ባሕሪ ተራእየን ኣለዋ። ኣብቲ ዞባ ኣብ ዮርዳኖስ ኣብ ዝርከብ ወተሃደራዊ መዓስከር መዋፈቕ ሳልቲ ዓስኪረን ዝርከባ F-15 EA-18 ዝዓይነተን ነፈርቲ ውግእ ከምኡውን ካብ ኣሜሪካን ኤውሮጳን ናብ ማእከላይ ምብራቕ ገጸን ዝጓዓዛ ጸዓንቲ ነፈርትን ነዳዲ ዝመልኣን መራኽብ ይውስኻ ከም ዘለዋ ቢቢሲ ቫሪፋይ ኣረጋጊጹ። ከምዚ ስእሊ ንሪኦ ዘለና ዩኤስኤስ ኣብርሃም ሊንከን ምስ ኣይፈል ታወር ኣወዳዲሩ ኣብዚ ስእሊ እዚ ኣምጺኡ ኣሎ። ንጎኒ 76.8 ሜተር ጎኒ ስፍሓት ኣለዋ። ንቁመት ከዓ 332.8 ሜተር ስፍሓት ኣለዋ ማለት እዩ። ክንዲ ኣይፈል ታወር ከም ትኸውን እዩ ኣብዚ ስእሊ ኣመዓራርዩ ኣምጺኡ ዘሎ ማለት እዩ። 5680 ሰራሕተኛታት ዝሓዘት ከምኡውን ክልተ ኒውክለራዊ ሪኣክተር 90 ነፈርቲ እውን ከም ዘለዋ እዩ ሓቢሩ ዘሎ። ሸኽ መሓመድ ቢን ዛይድ እንታይ ኮይኑ? ሓሚሙ ድዩ ዓሪፉ ወይ እውን ተቐይሩ? ካብ ሰንበት ጀሚሩ ብዛዕባ ሸኽ መሓመድ ቢን ዛይድ መራሒ ኢማራት ዓረብ ብዙሕ ዜናታት ክዝርግሑ ጸኒሖም ኣለዉ። እዚ ኸኒ ብፍላይ ካብ ቱርኪ ዝብገስ ኮይኑ ወይ ካብ ማዕከናት ዜና ቱርኪ ዝዝርጋሕ ዘሎ ኮይኑ፣ እዚ ኸ ሸኽ መሓመድ ቢን ዛይድ ዓሪፉ ሓሚሙ፣ ብጀካዚ ካልድ ቢን መሓመድ ሓድሽ መንግስቲ ኢማራት ዓረብ ከም ዝኾነን ዝገልጹ ዝተፈላለዩ ሓበሬታታት ይወጹ ኣለዉ። መበገሲ ናይ ዜና ፕረዚደንት ኤርዶጋን ናብተን ኣብ ናይ ቀረባ ኣዕሩኽቱ ኢትዮጵያን ሕቡራት ኢማራት ዓረብን ምብጻሕ ከም ዘካይድ ኣብ ሓበራዊ ጉዳያትን ዞባውን ኣህጉራውያን ጉዳያትን ከምኡውን ዝተፈላለዩ ስምምዓት ምፍራም ከጠቓልል ምዃኑ ፕረዚደንት ራሲፕ ታይፕ ኤርዶጋን ሶኒ 16 ለካቲት ናብ ሕቡራት ኢማራት ዓረብ፣ ሶሉስ ድማ ናብ ኢትዮጵያ ከም ዝገይሽ ቤት ጽሕፈቱ ኣፍሊጡ ነይሩ። ይኹን እምበር ብሰንበት እቲ ምብጻሕ ከም ዝተሰረዘ ተሓቢሩ። ፕረዚደንት ራሲፕ ታይፕ ኤርዶጋን መራሒ ኢማራት ሸኽ መሓመድ ቢን ዛይድ ጸገም ጥዕና ስለ ዘጋጠሞ ዑደት ኣቡዳቢ ከም ዝተሰረዘ ኣብ ኤክስ ጽሒፉ። ድሒሩ ግን ነቲ መልእኽቲ ደምሲስዎ። በዚ ኸኒ ኣዛራቢ ክኸውን ክኢሉ። እቲ ብናይ ኤርዶጋን ወከልቲ ኣብ ኤክስ ዝተጻሕፈ መልእኽቲ ምስ ሸኽ መሓመድ ቢን ዛይድ ብቴሌፎን ከም ዝተዘራረበ ይገልጽ። ብጀካዚ ፕረዚደንት ኤርዶጋን ብዛዕባ እቲ ፕረዚደንት ሸኽ መሓመድ ቢን ዛይድ ዘጋጠሞ ናይ ጥዕና ጸገም ዝተሰምዖ ሓዘን ብምግላጽ ብቕልጡፍ ክሓዊ ተመንዩ ይብል እቲ ሰለስተ ሕጽቦ ጽሑፍ ዝሓዘ መልእኽቲ። ኤርዶጋን ድሒሩ ናብ ሕቡራት ኢማራት ዓረብ ክገይሽ ምዃኑ ማለት ከም ዘይተቋረጸ ይኹን እምበር ገና ከም ዘይተወሰነ እቲ መልእኽቲ ይሕብር። ድሒሩ ግን እቲ መልእኽቲ ካብቲ ኣካውንት ብቕልጡፍ እኳ እንተተደምሰሰ፣ ወግዓውያን ማዕከናት ዜና ቱርክ ግን ክሳብ ሕጂ ይዛረባሉ ኣለዋ። መንግስታዊ ማዕከን ዜና ቱርክ እውን ብተመሳሳሊ ነቲ ካብ ናይ ኤርዶጋን ኣካውንት ወሲዱ ንናይ ጥዕናዊ ጸገም መራሒ ኢማራት ዘቕረቦ ጽሑፍ ደምሲስዎ ይርከብ። ወግዓዊ ማዕከን ዜና ኢማራት እውን ብዛዕባ እቲ ኣብ መንጎ ክልቲኦም መራሕቲ ዝተኻየደ ናይ ቴሌፎን ዝርርብ ጸብጺቡ እኳ እንተነበረ፣ ዑደት ኤርዶጋን ከም ዝተናውሐ ግን ኣይጠቐሰን። ኣብ ክንድኡ እቲ መርበብ ሓበሬታ ምስ ካልኦት መራሕቲ ዝገበሮ ናይ ቴሌፎን ርክብ፣ ኣብ ቀረባ እዋን ዝገብሮ ንጥፈታት ናይቲ ፕረዚደንትን ክገልጻ ጸኒሐን ኣለዋ። ንኣብነት ፕረዚደንት ሸኽ መሓመድ ቢን ዛይድ ትማሊ ምስ ቀዳማይ ሚኒስተር ሄለኒክ ሪፓብሊክ ናይ ግሪክ ብቴሌፎን ከም ዝተዘራረበ፣ ኣብ ዘተኦም ድማ ኣብ መንጎ ክልቲኤን ሃገራት ዘሎ ክልተኣዊ ዝምድናን ኣብ ኩሉ መዳያዊ ስትራቴጂካውን ምሕዝነት ክልቲኤን ሃገራት ዘሎ ርክባትን ዝያዳ ንምሕያል ዝሕግዙ መንገድታት ከም ዝተዘራረቡ እቲ መርበብ ሓበሬታ ይሕብር። ድሕሪዚ ፕረዚደንት ቱርኪ ይኹን ሰበስልጣን ኢማራት ንባዕሎም ብዛዕባ ጥዕና ፕረዚደንቶም ክሳብ ሕጂ መልሲ ኣይሃቡን። ይኹን እምበር ኤርዶጋን እቲ ናብ ኣዲስ ኣበባ ዝተሓሰበ ጉዕዞ ግን ኣየቋረጾን። በዚ መሰረት ድማ ሎሚ ካብ ከተማ ስታንቡል ተበጊሱ ናብ ኣዲስ ኣበባ ኣምሪሑ ኣሎ። ምስ ቀዳማይ ሚኒስተር ኣብይ ኣሕመድ ዝርከቦም ሰበስልጣን ኢትዮጵያ ክዘራረብ ምዃኑ እውን ተፈሊጡ ኣሎ። ምስ ኢትዮጵያ ጥቡቕ ዝምድና ዘለዎ ቱርኪ ኣብ ዝሓለፈ ዓመታት ካብ ኤውሮጳ፣ ኣፍሪቃ፣ ማእከላይ ምብራቕን ደቡባዊ ምብራቕ ኤስያን ዘይነዓቐ ተሰማዕነት ረኺባ እያ። ኣብ ዞባ ቀርኒ ኣፍሪቃ እናገደደ ዝኸይድ ዘሎ ወጥሪ ኣቓልቦ ሃገራት ምዕራብን ማእከላይ ምብራቕን ኣብ ዝስሕበሉ ዘሎ እዋን እዩ ኤርዶጋን ነቲ ምብጻሕ ዝፍጽም ዘሎ። ቱርኪ ብፍላይ ድማ ምስ ሶማልያ ሓያል ቁጠባውን ጸጥታውን ርክብ መስሪታ ምህላዋ ይፍለጥ እዩ። ብሰንኪ ጉዳይ ሶማሊላንድ ኣብ መንጎ ኣዲስ ኣበባን መቓድሾን ዲፕሎማስያዊ ወጥሪ ድሕሪ ምፍጣሩ፣ ኣንካራ ነቲ ምትፍናን ንምፍታሕ ወሳኒ ግደ ከም ዝተጻወተት ዝዝከር እዩ። ናብ ካልእ ሓበሬታ ካብ ኢማራት ከይወጽና ከለና፣ ብልዕሊ ኢማራት ዓረብ እገዳ ኣጽዋር ንምትግባር ምንቅስቓስ ከም ዝተጀመረ ተሓቢሩ ኣሎ። ኢማራት ኣብ ኢትዮጵያ ወታደራዊ መዓስከር ትሃንጽ ከም ዘላ ድሕሪ ዝወጸ ሓበሬታ፣ ሰለስተ ኣባላት ባይቶ ኣሜሪካ ብልዕሊ ኢማራት እገዳ ኣጽዋር ንምትግባር ምንቅስቓስ ከም ዝጀመሩ ተሓቢሩ ኣሎ። ከም ዝፍለጥ ኣብ ዝሓለፈ ውሑዳት እዋናት ሕቡራት ኢማራት ዓረብ ኣብ ኢትዮጵያ ዞባ ቤንሻንጉል ጉሙዝ ዝተሃንጸ ዓብዪ ወታደራዊ መዓስከር ከም ዘለዎም፣ በዚ ኸኒ ንሱዳን ዝሕግዝዎም ወይ ከዓ ሱዳናውያን የሰልጥንሉ ከም ዝነበሩ፣ ናብ ሱዳን ዝለኣኽ ኣጽዋር ከም ዘሎን ብተደጋጋሚ ክወጽእ ዝጸንሐ ሓበሬታ ኣሎ። ኣብ ዝሓለፈ ውሑዳት መዓልታት ካኒ ብሮይተርስ ዝወጸ ብዛዕባ እዚ ናይ መዓስከር ዝምልከት እውን ሓደ ዓብዪ ኣርእስቲ ተፈጢሩ ነይሩ። በዚ ምኽንያት ካኒ ሰለስተ ኣባላት ባይቶ ኣሜሪካ እገዳ ኣጽዋር ንኢማራት ንምትግባር ምንቅስቓስ ከም ዝጀመሩ ተገሊጹ ኣሎ። ምስጢር ናይ ዩትዩብ ብዝርዝር ዝሓዘ ትምህርቲ ኣብ ቀንዴል ኣካዳሚ ተዳልዩልኩም ኣሎ። ዩትዩብ ንምጅማርን ብሓጺር ግዜ ዕዉት ንምግባርን ካብ ቪድዮ ምድላው ጀሚሩ ቴክኒካትን ምስጢር ዩትዩብን ንምፍላጥ፣ ብተወሳኺ ቪድዮ ኤዲቲንግ፣ ግራፊክ ዲዛይን፣ ፎሬክስ ትሬዲንግ ዝኣመሰሉ ኮርሳት ኣብ ቀንዴል.com ተዳልዩልኩም ኣሎ። ቀንዴል.com። ሎማዓንቲ ዝበልናዮም ሕጽር ሕጽር ዝበሉ ኣገደስቲ ሓበሬታታት ዝመስል ነይሩ። ክሳብ ዝቕጽል ሰላም።